ኣብ ህይወትካ ሓደ ዓቢ ሕልሚ ወይ ዕድል ሃልዩካ ብሰንኪ እንተ ደኣ ተበላሸኒ ወይ ሰባት እንታይ ክብሉን እዮም ብዝብል ፍርሒ ጥራይ ከይተቐበልካዮ ነፂግካዮ ትፈልጥ ዶ? ፍርሒ ንብዙሓት ብሉፃት ሰባት ካብ ዓብዪ ዓወት ዝዓግድ ንሕልምና ዘልምስ ውሽጣዊ ጸላኢ እዩ። ግን ፍርሒ ብባህሪኡ እንታይ እዩ? ከመይ ጌርና ንፍርሒ ስዒርና ኣብ ሓይልን ንቕይሮ? ኣብዚ ናይ ሎሚ ቪድዮና ሳይንስ ብዛዕባ ፍርሒ እንታይ ይብል፣ ከምኡውን ፍርሒ ብምስዓር ታሪክ ዝቐየሩ ሰባት ዝተጠቐሙሎም 3 ዓበይቲ ምስጢራት ክንርኢ ኢና። ክሳብ መወዳእታ ምሳይ ጽንሑ። ብሳይንሳዊ ወገን ክንሪኦ ከለና ፍርሒ ሕማቕ ነገር ኣይኮነን። ፍርሒ ናይ ሓንጎልና ናይ ሓደጋ መግለፂ ስርዓት ኣላርም ሲስተም እዩ። ኣብ ሓንጎልና ኣሚግዳላ ዝበሃል ንእሽተይ ኣካል ኣሎ። ኣሚግዳላ ብረር ወይ ተዋጋእ ፋይት ኦር ፍላይት ዝብል መልእክቲ ብምልኣክ ካብ ሞት የድሕነና። ግን ፀገሙ እንታይ እዩ? ሓንጎልና ብማእኸሉ ሓቀኛ ናይ ሞት ሓደጋን ከም ምስ ኣንበሳ ምግጣም ወይ ከዓ ሳይኮሎጂያዊ ፍርሕን ከም ኣብ ቅድሚ ህዝቢ ምዝራብ ወይ ሓድሽ ስራሕ ምጅማር ዘለሉ ፍልሊ ክፈለይ ይኽእልን። ነዚ እዩ ኒውሮሳይንቲስት ዝብልዎ ሓንጎልካ ኣብ ቅድሚ ሰብ ክትዛረብ ከለኻ ዝስምዐካ ፍርሒ ብኣንበሳ ክትብላዕ ከለኻ ዝህቦ ዘንፀባርቆን መልሲ ተመሳሳሊ እዩ። ስለዚ ፍርሒ ኣባና ዘሎ ናይ ድኻም ምልክት ኣይኮነን፣ ናይ ሓንጎልና ተፈጥራዊ ግብረ መልሲ እዩ። ስለዚ ፍርሒ ሙሉእ ብምሉእ ዝጠፍእ ኣይኮነን። እዚ ማለት ዘይፈርሕ ሰብ የለን ማለት እዩ። ሚስጥሩ ንፍርሒ ምጥፋእ ዘይኮነስ ንፍርሒ ከመይ ጌርና ንመርሖ ንቆፃፀሮ ምፍላጥ እዩ። ማንዴላ ደቡብ ኣፍሪካዊ ኔልሰን ማንዴላ ን27 ዓመታት ኣብ ዝተኣሰረሉ እዋን ኣብ ዝኾነ ሰዓት ክቕተል ወይ ከዓ ክሳቐ ይኽእል ነይሩ እዩ። ኩሉ ሰብ ማንዴላ ዘይፈርሕ ተባዕ ሰብ እዩ ዝብሎ። ግን ማንዴላ ባዕሉ ድሕሪ ዓወት እንታይ ኢሉ ተዛሪቡ ይመስለኩም? ጀግንነት ማለት ፍርሒ ዘይምህላው ኣይኮነን፣ ንፍርሒ ስዒርካ ምሕላፍ እዩ። ተባዕ ሰብ ማለት ዘይፈርሕ ሰብ ኣይኮነን፣ ንፍርሑ ዝተቆፃፀረ ሰብ እዩ ኢሉ። ማንዴላ ኣብ ቤት ማእሰርቲ እንከሎ ከም ማንም ሰብ ፍርሒ ይስምዖ ነይሩ እዩ። ግን ንፍርሑ ኣብ ክንዲ ዝሰዕሮ ንፍርሒ ከም ዓብዪ ዕድልን ሓይልን ተጠቒሙ ፍርሒ ክስምዖ ከሎ እዚ ናይ መወዳእታ እዩ ኣብ ክንዲ ምባል። እዚ ፍርሒ እዚ ዝያዳ ጥንቁቕን በሊሕን ክኸውን የዘኻኽረኒ ኢሉ እምበኣር ንሕና ካብ መዓልታዊ ህይወትና ንፍርሒ ከመይ ቢልና ንስዕሮ ሳይኮሎጂስታት ዘቐምጥዎም 3 ዓበይቲ ምስጢራት እዚኦም እዮም። ብንእሽተይ ምግጣም ኤክስፒሮትሮፒ ማይክሮስቴፕስ ፍርሒ ዝዓቢ ብምህዳም እዩ። ካብ ሓደ ነገር ብዝሃደምካ መጠን ኣሚግዳላ እቲ ነገር ሓደገኛ ኢሉ ይኣምን። ስለዚ ንፍርሕኻ ብንእሽተይ ዝጉምቲ ግጠሞ። ኣብ ቅድሚ 100 ሰብ ምዝራብ ትፈርሕ እንተ ደኣ ኮይንካ ኣብ ቅድሚ 3 መሓዙትካ ምዝራብ ተለማመዶ። ፍርሒ ብልምምድ ይጠፍ እዩ። ንፍርሒ ስም ምቕያር ሪላፕሊንግ ሳይንስ ከም ዝዛረቦ ፍርሒ ፌር እና ኤክስፔሪመንት ተስፋ ኣብ ሰውነትና ዝፈጥርዎ ስምዒት ልቢ ምህራም ሓደ እዩ። ሓንጎልካ ፍርሒ ክስምዖ ከሎ እዚ ፍርሒ እዩ ኣብ ክንዲ ምባል ሰውነተይ ንዓብዪ ነገር ይዳለሉ ኢልካ ንሓንጎልካ ብቓላት ተታሎ ወይ ከዓ ካሊእ ትርጉም ትቦ። እዚ ንፍርሒ ስም ምቕያር ይበሃል። እቲ ሳልሳይ ከዓ ስጉምቲ ምውሳድ እዩ። ኣክሽን ኩርስፌር ፍርሒ ዝነብር ኣብ ሓሳብ እዩ። ብዝሓሰብካ መጠን ፍርሒ ዓቢ። ስጉምቲ ክትወስድ ከለኻ ግን ሓንጎልካ ካብ ሓሳብ ናይ ተግባር ዝተቐየረ ፍርሒ ይጠፍእ። ስለዚ ናይ ተግባር ሰብ ኩን። ሓንጎልካ ንኾነ ነገር ሓሲብካ እንተ ደኣ ተግቢርካዮ ዝፍጸም ነገር ኢሉ ስለ ዝኣምን ናይ ምፍራሕ ዕድሉ ዝቐነሰ እዩ። ፍርሒ ማለት ኣብ ቅድሜኻ ዘሎ ውድቀት ኣይኮነን። ፍርሒ ናይ ዕብየትካ ምልክት እዩ። ዝፈራሓዮ ነገር እንተ ደኣ ኣልዩ እቲ ነገር ንዓኻ ገዳሲ ስለ ዘይኮነ ኣይኮነን። ዝፈራሕካዮ እቲ ነገር ንህይወትካ ክቕይር ዝኽእል እዩ። ስለዚ ሎሚ እቲ ክትገብሮ ዝፈራሕካዮ ንእሽተይ ስጉምቲ ብምውሳድ ጀመሩ። እዚ ቪድዮ እንተ ደኣ ፈቲኹምዎ ላይክ ብምግባርን ንመሓዝኩም ሼር ብምግባር ደግፉና። ኣብዚ ጉዳይ ሓሳብኩም ኣብ ኮመንት ተካፍሉኒ። ከምዚኦም ዝበሉ ትምህርታውን ሳይኮሎጂስት ቪድዮታት ብቐጻል ንምርካብ ሰብስክራይብ ምግባር ኣይትረስዑ። የቐኒየለይ ኣብ ቀጻሊ ቪድዮ ብድሓን ንራኸብ።